ሰላም ክቡራት ተኻተልቲ መደባትና ከም ያለኹም ፀጋጥዕናኹም ንሕና መቸም እንትርፎና ፈቕድኩም ጽቡቕ ኣለና ኣብ ህይወትኩም ጥዕና ኣብ ስራሕኩም ክዓወትና ተመነና ናብ ዝሎም ዘዳልናልኩም መደብ ብዛዕባ እቲ ዘይተዘምረሉ ብሉፅ ዘያሚ ገጣሚ ድምፃዊ መብራህቱ ዮሃንስ ኣዱንያ ዝድስቲ ትሕዝቶ ኢና ሒዝናልኩም መፅና ዘለና ቅድሚ ምጅማርና ግን ሞራልኩም ኣብ ቀጻልነ ስራሕና ሓጋዝ ስለ ዝኾነ ሓደራኹም ብሼር ላይ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ክነብል መብራህቱ ዮሃንስ በታ ንሱ ሙኣሲሳ ዘላ ኣዱንያ ትብል ሳጉ እዩ ዝያዳ ዝፍለጥ ኣብ 2006 መብሬ ሳሙኤል ኣልመደ ዝገጠማ ኣርኣያ ሃይለ ወዲ ሃይለ ድማ ዜማ ዝገበረላ ኣዱንያ ትብል ናይ መዓልቲ ናጽነት ናይ ሃገር ደርፊ ሰሪሑ ነይሩ እዛ ደርፊ ጥዕምቲ ስለ ዝነበረት ኣብቲ እዋን ጽቡቕ እያ ተሰሚዓ ንመብሬ ኸኣ በዛ ሳጓ ንኽጽዋዕ ጌራቶ ትርከብ ንሱ ናይ ጸላኣን ተቐቢልዋ ካብ 2006 ክሳብ ሕጂ ኸኣ መብሬ ኣዱንያ ተባሂሉ ይጽዋዕ ኣሎ መብሬ ኣብ ኣስመራ ቤት ምኽኣ እዩ ተወሊዱ ዓብዩ ኣብ ገዛውቶም ብዙሓት ስነ ጥበባውያን ስለ ዝነበሩ መብሬ ካብ ንእስነቱ ምስኦም ብምዃን ይፈታትን ከም ዝነበረ ይዝግለጽ ኣብቲ መሰረት ጥበባዊ ጉዕዞ ዝኾነ ገዛውቱ ናይ ስነ ጥበብ ኣምርን ብዓብዩ ኸኣ ዓቕምን ክእለትን ክድልብ ክኢሉ መብሬ ኣብ ልዕሊ ብዙሓት ዓበይቲ ስነ ጥበባውያን ሃገርና ክብርን ኣድናቖትን ኣለዎ ከም ሞዴሉ ዝፈትዎን ዘድንቖን ግን ንየማነ ገብረ ሚካኤል ባርያ እዩ ንባርያ ብዘይቀልዓለም ከም ዝፈትዎን ኣብ ስነ ጥበባዊ ጉዕዞኡ ኸኣ ጽልዋ ከም ዝገበረሉን ድማ ይዕልል ካብ ደቂ ኣንስትዮ ኸኣ ንሄለን መለስ ዝያዳ ከም ዝፈትዩ መብሬ ዝገልጽ መብሬ ንስነ ጥበብ ኣብ ኤርትራን ስደትን ኣወዳዲሩ ክዛረብ እንከሎ ከምዚ ይብል ስነ ጥበብ ኣብ ኤርትራ ንመኽሰብ ዘይኮነ ብፍቕርን ምትሕልላይን ምድግጋፍን ከም ዝስራሕ ብምግላጽ ኣብ ስደት ከምኡ ከም ዘይኮነ ይዝሕብር ብፍላይ ድማ እቲ ንፍቕሪ ጥበብ ጥራይ እናረኣኻ ተመላሊኻን ተሓላሊኻን ዝስራሕ ስነ ጥበባዊ ዕዮ ብዙሕ ከም ዝክሮ ዝገልጽ ነዞም ናይ ሎሚ ንኣሽቱ ወለዶ ስነ ጥበባውያን ኣመልኪቱ ድማ ብጣዕሚ ንፉዓት በላሕትን ረቀቕትን ደረፍትን ሙዚቀኛታትን ከም ዘለውና እዩ ብኣድናቖት ዝገልጽ መብሬ ኣቐዲሙ ፒያኖን ክራርን ይሃርም ከም ዝነበረ ይዝግለጽ ድሓር ግን ንኽራር ኣቕሊሉ ይርያ ስለ ዝነበረ ክቕጽል ኣይተራእየን በንጻሩ ኣብ ዘመናዊ ሙዚቃ ፀቒጡ ይሰርሕ ነይሩ ኣብ ፒያኖ ባራትን ለይታዊ ትልሂታትን ዋላ እውን መርዓ ኣብ ዝሕዘሉ እዋን ማይክሮፎን ብምሓዝ ዘመናዊ ሙዚቃ ጥራይ ይጻወት ነይሩ ናብ ዩጋንዳ ኣብ ዝመጻሉ እዋን ብሰንኪ ኮረና ምንቅስቓስ ድሩስ ስለ ዝነበረም መንግስት ዓለም ዝበሃል ዓርኩ መጺኡ ናብ ናይ ጀምዓ ዕላል ይወስዶ ኣብቲ ኣጋጣሚ ኩሎም ኣብኡ ዝነበሩ ክራር እናሃረሙ ይደርፉ ስለ ዝነበሩ መንግስት ንመብሬ ክራር ኣይትኽእላን ዲኻ ኢሉ ይሓቶ መብሬ ኸኣ ቀደም ይሃርማ ከም ዝነበረ ካብ ዘይሕዛ ነዊሕ ከም ዝገበረን ይነግሮ እንካፈትን ብምባል እውን መንግስት እታ ክራር ንመብሬ ይህቦ መብሬ እውን ተቐቢሉ ሓንቲ ደርፊ የስምዖም እሞ ድገመና ስለ ዝበልዎ ካልአይቲ ይደግሞም ድሕሪ ዚ መንግስት ክራር ነኺሱ ክሕዞ ከም ዘለዎ ንመብሬ ይደፍኦ መብሬ እውን በዚ ሓሳብ ስለ ዝተሰማምዐ ካብ ኤርትራ ክራር ይልእኽ ክሳብታ ክራር ኣብ ኢዱ ትበጽሕ ከመይ ጌርካ ናይ ጋዕዳ ትጻወት መጽናዕቲ ገይሩ ምስ ተረከባ እውን ንእዋን ኮረና ብምጥቃም ምሸትን ንግሆን እናተለማመደ ኣብ ውሽጢ 2 ወርሒ ጥራይ ማዕረ ናይቶም ክኢላታት ናይ ጋዕዳ ኮይኑ ነቲ ናይ ጓይላ ፀወታታት እውን ኣብ እዋን ኮረና ልምምድ ብምግባር እዩ ኣማዕቢልዎ ክራር ሒዙ ብዙሓት ሰባት ኣጻዊቱን ኣሳዕሲዑን እዩ በዝተበገሰ ኸኣ ኣብ ጓይላ ካብቶም ተመረፅቲ ክኢላታት ክኸውን ክኢሉ ስነ ጥበባዊ ዓንዴት ዕቑባይ ሒዝዋ ዝነበረ እሞ ምጥዓም ምሳኣኑ ዝገደፋ መርዓ መብሬ ብምሓዝ ጽቡቕ ይደርፍ ነዚ ዕድል ተጠቂሙ ኣብቲ መርዓ ገለ ዓይነት ብምጽዋት ሰብ የጸልል በዝተሓጐሰ መርዓዊ ኸኣ ኣብ ሰሙና ናይ ዓርኩ ካልአይቲ መርዓ የምጻሉ ካብዚ እዋናት ሒዙ ኸኣ መብሬ መትሓዝ ተሳእኖ መብሬ ኣብ ስደት ዩጋንዳ ኮይኑ 3 ዝበጽሓ ደርፍታት ሰሪሑ ሓንቲ ካብዚአን ሳውንድትራክ ናይ ፊልም እያ እታ ሓንቲ ኸኣ ፍቕሪ ሓያሊ ትብል ብክሊፕ ሰርሓ ደርፊ ክትከውን እንከላ እታ ሳልሰይቲ ኸኣ ሱፍ ኩንለይ ትብል ስሩሕ እያ እዛ ስራሕ ኣብ ዓሰብ እንከሎ ገብሪ ህይወት ፀሃየ ገጢሙ ዝሃቦ ዜማ ድማ ባዕሉ ዝገበራ ጊዶን ሰርሓልያ ነይራ እዛ ስራሕ ኣብ ሓንቲ ዩቲብ ቻነል ተዘርጊሓ ቁርብ ምስ ገበረት መብሬ ምስቲ ዋና ዩቲብ ቻነል ምስማዕ ስለ ዝሰኣኑ የውርዳ
ድሕርዚ ኣብ ሽወደን ዝቕመጥ ሮቤል ልዑል ዝበሃል ዓርኩ ኣነ ክደርፊ ሃበኒ ይብሎ መብሬ ኸኣ ኣብቲ እዋን ገንዘብ የድልዮ ስለ ዝነበረ ከይተወላወለ ይሸጠሉ መብሬ ናብ ካናዳ ምስ መጸ ኣይሕዘልክን እየ ትብል ብልዝቲ ቪድዮ ክሊፕ ዘርጊሑ እታ ስራሕ ሃብቶም ተወልደ ሃፋ ግጥሚ ዝገበረላ ኮይና ዜማ ድማ ቃል ኣብ ተወልደ መድህን ሰሪሑላ መብሬ ድምፂ ጥራይ መሊኡ ናብ ኤርትራ ሰዲዱ እምበር ካብ ኮምፖዝ ጀሚርካ ኩሉ ነገራ ኣብ ኤርትራያ ተዛዚማ መጽያቶ መብሬ ኣብ መርዓታት ይኹን ለይታዊ ትልሂታት ጓይላ ጋዕዳ ዘመናዊ ኣምሓርኛ ደርፍታት እናቐያየረ ይዝደርፍ በዚ ድማ ነቶም ዝተፈላለየ ድሌት ዘለዎም ኣስተማቐርቲ ጥበቡ ኣድነቕቱ ክሕጉሶምን ክሕዞምን ይረአ መብሬ ድምፃዊ ካብ ምዃን ሓሊፉ ግጥምን ዜማን እውን ብዓቕሙ ይሰርሕ እዩ ኣብ ቀረባ እዋን ደንደን ተስፋ ሚካኤል ሰሪሑ ክዝርግሓ ዝኽእል ደርፊ ግጥምን ዜማን መብሬ ዝሃቦ እዩ ኣብዚ እዋን መብሬ ኣዱንያ ኢንተርቴይንመንት ትብል ዩቱብ ቻነል ኣውፂኡ ይርከብ ካብ ሕጂ ዝሰርሖም ደርፍታት ብምልኦም ኣብ ቻነሉ ክዝርግሑ ምዃኑ ዝሕብር መብሬ ክሳብ ሕጂ ፍቕሪ ሓያል ኣይሕዘላን ኣንትሎሙኸ ይፈትወኪ ከምቲ ዝሕመዮ ሱፍኩንለይ እምነተይ ጀዲድ ሕልዋ ሕቶ ፍቕሪ ሕለይለይ ዝብላ ጥዑማት ደርፍታት ሰሪሑ ዘርጊሑ እዩ ደርፍታቱ ኸኣ ኣብ ዩቲብ ብዙሓት ተዓዘብቲ ከም ዘለዎም ይዝግለጽ ኣብ መጻኢ መብሬ 45 ዝኾነ ስራሓት ዛዚሙ ኣብ ናቱ ዩቲብ ቻነል ክዝርግሕ ምዃኑ ይዝገልጽ ብዘይካ ዝመብሬ ኣብ 2006 ኣኽሊሉ ተስፋጽዮን ዝገጠማ ዜማ ድማ ብርሃነ ዘሚካኤል ወድና ዝሰርሓ ይነብር ትብል ኣብ ቀረባ እዋን ክዝርግሑ መደብ ገይሩ ዘሎ እምበኣር ከስ ክቡራት ተኸታተልቲ መደባትና ብዘቕረብናልኩም መደብ ዓጊብኩምን ተዘናጊዕኹም ክትኮኑ እናተተስፈና እትደልይዎ መደብ ኣብ ኮመንት ክጽሕፉልና እናተላበና ኣብ ዝቕጽል ብኻልእ መሃርና ዘናግዓን መደብ ክሳብ ንመጸኩም ሰሰናይ ንኹልና